Haile Selassie, Emperor of Ethiopia and his Empress, leave their palace at Addis Ababa and through the capital streets, packed with people, drive to the old imperial palace. Here, a huge crowd waits to hear the official announcement of the Federation of Ethiopia and Eritrea from the Emperor's own lips. ህዝብ ኤርትራን ህዝብ ኢትዮጵያን ክልተ ህዝብ ይብሉ ዝዛረብ ዳር ሄጂ ነት ሐቅ ዘይፈልጥራ ምድር በረታት ኒጀራ ቢሎን ናብ አልጄሪያን ሊቢያን ተሰብሩ ዝፈተኑ ልዕሊ 9 ዘይ ሕጋውያን ስደተኛታት ኣብ ምብራቃዊ ሸነኽቲ ሃገር ኣብ ዝርከብ ምድር በታታት ሞይቶም ከም እተረኽቡ ኩነታት ተፈጥረ ከምዚ ኢሎም ኣብ ባሕሪ ጠሊቆም ገለ ኤርትራውያን ነይሮም እንታይ ክገብሩ ከይዶም እዚኦም መንስያት ነው ንሳቶም ጥራይ ኮን እዚኦም ምናልባት ውሕዳት እዮም በሸሓት በሸሓት እዮም ከይዶም زلو فوري ابي زلو عرقي دليت معدنا دليت ورقي ابي زلو خبري كتقوم لامبري كابتي بحري اياتاتي بحرنا يحدري كابتي بحري اياتاتي بحرنا يحدري استوعب ኤርትራዊ ዘለናዮ ጊዜ ኣይኮነን ከምቲ ማሊ ለባሚ ዝደሊ መሰውዓሊ ኩነታት ረአዮ በሊሑን መጉራ ትባዓጆኻሞ ንሓቂ ኣይትፍራ ከይኒ ሕተት ጽባሕ ከይኒ ሕተት ጽባሕ ኤረይከይ ተወርሰ ትሕዝተኣኹላ ንድሕነት ንጓየ ኢደይ ኢድካ ንበላ እዚ ኩሉ ኣሸሓት ከፊላ ባርነስከኣትዋ ከይበልዓ ጉሒላ ባርነስከኣትዋ ከይበልዓ ጉሒላ ሕጂ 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 ንገየላ ተኻፊልካ ምብላ ሰናይ ኳተኾነ ከመይ ደሲ እብለኩም ኤርትራዊ ኸይቀሰመ ምንቲ መንዲታ ስንኩል ዝማሰነ ምንቲ መንዲታ ስው ዓለም ዝመነነ ኣበይ ዘሎ ሓጎስ ኣበይ ዘሎ ሰላም ኤርትራዊ ኸሎ ዘሎ ሓጎስ ኣበይ ዘሎ ሓራ ኤርትራዊ ኸሎ ኣብ ሽግር መከራ ኣበይ ዘሎ ሰላም ኣበይ ዘሎ ሓራ ኤርትራዊ ኸሎ ቤት ማሰርቲ ሳራ ዛዕደየ ዓዲ ለባማት ናይ ሓድነት ስፍራ ንአዊሕ ክዶ ንአዊሕ ክዶ በዚሕ መከራ بزح مكرا بزح مكرا بزح مكرا بزح مكرا بزح مكرا اي تحسبو غاردي انتي غيغا اي فكدوني اريترا وزيغا ቃልኣት ሎሚ ውነተን ጀጋኑ ምእንቲ ሃገሮም ሕይወት ዝሰኣኑ ጀጋኑ ዋሃብቲ ሕድሪ ጀጋኑ ዋናታ ባሕሪ ጀጋኑ ዋሃብቲ
حدري جبان